كابوتاي فيليكس تشيكيدي نخلأي جيزي بريزيدنت ديمقراطيك ريبابليك كونغو خوينا ممرات أمسعيبو أبا مبرعو كفالة هاجر سلام نممزا زيغاتات داغماي تسفا نحضر مخانم تحبيرون سلام دعنا هبل إذا خبركم تملكتنا على ساو معد زينا خاب ساعة جميرو ناباهم كبليو معد زينا نمرحكو نازريت بريو حبيركم كتانيحي فلما حتصرت زيناتات إثيوبيا أب مدرخ عالم زلوا تسمعنتن زعنتو فتارنتان كبن خبل بقعة مرارحة والثاني يخبلو أفقوا بايتو كالتزبي تاقسج أفو تزاريبام كل مدايسنا مقبار مرارحات أما تزقبر السلطنة أتبايتو أبتبايتو وهاب اللوم ثم أفقوا عام مرارحة أتبايتو بمهناس أحد راهزبي ببقعات نخواتون هاجر كبزبلون تاقبارات نخفت أمو مقبار تزبيتي قباري لوم بس دما إثيوبيا زعنتو فتارنتا كبن خبل بقعة مرارحة والثاني خمس خونه قليتهم كوميتي فتامي سراح بارتي بلصقنا اب عبيتي هاغراو اجنداتات امتز جبر زته سالت كمزلو بريزيدنت بارتن قدماي مينسترن دكتور ابي احمد قليطوم اتوم بريزيدنت اب محبراو ميديوم اب زمحللفو ملختي ات كوميتي اب استفلاليو اجنداتات ات بارت قلحتاب مغبار مدرخ زته مجمارو حبيروم إثيوبيا كساب حزي زلوا لمعات قوطل شاهي بعصفن معباي ابز عمت لعل سراحنا تسرح مخانو قدماي مينستر دكتور ابي احمد قليطوم اتوم قدماي مينستر اب محبراو ميديا قصوم اب زمحللفو صحف إثيوبيا كساب حزي زلوا لمعات قوطل شاهي بعصفن معباي ابز عمت لعل سراح يوغن الليلام كساب حزي استدخله خمزلو خوينو فريات المدنفاع لعل مدلاو فلسينا تكبر خمز ركبون حبيروم مكتل قدماي منستر قدات وزان ايتا دمك مكونن بهراو ربح إثيوبيا مخبارن زي تصحات وتاريخات المستقلن عزوز دبلوماسيوي أفطاطمات تثبيت كم زغبر قليطوم ايتا دمك مكونن اب عمتاو اخيبا مرحت ميسيون بمركاب اب اواناو قدات مبري هيبام اب قلصوم دما ابزي زحزنايو بجت عامت بهراو ربحانا مخبار فتوتين مبزاح زي تدناغرن مقراب عزوز دبلوماسياو منقسقاس مغبار تثبيت يغبر كبلو باطنوت العلم إثيوبيا بمتحبار زلاقن حبراو لمعاتن كمغول فتحاوي تربحنت نخرغاغت مس كلن هاغرات تدغاغيفو خم تسرحون ارغاغيطوم نزد ما خلتياوي زوباوي اهغراو خمون بعل بزوح وغن عودታት دبلوماسي فولي تخرات مهاب كم زغبا اغنزيبوم إثيوبيا وسانتات مبل 28 غباء لوط خباب أير نمتغبار مس كلهم حزت أكلات بمتحبار نمسراح قرات مخانا منيستر بلان لمعات نفليطوم ات منيستر باسناد انت حبرات عرب امريت اب كتما دبي كما قطاطر اوروبيان ابز حلف ورحي 30 حدار كساب 10 تحساس تخايده مبل 28 غباء لوط خباب أير ودب حبرات منغستات ملكيتو مبري هيبوم اب مبري ودما إثيوبيا اب غباء لوط أير ودب حبرات منغستات كوب 28 بزرزر اب استسالطو للزبات لوطي كام اون إثيوبيا كايدتهم ابزركبو بروجكتات ملاش كلمه لوطن تتحز غداتن عو تساتفو بمغبار كمستملسات ازخاخيروم قدماي مينستر دكتور ابي احمد ابستساتفلو غوباي كلمه لوطي ابزسمعو مدره بسعبين كلمه لوطي ابي إثيوبيا نقادم زركبو صقمات ملاش نمهاب بمرها غبر حملو 10 بعد 32.5 بليون فلستات كمستدخلو افليطوم كمزنبرو صريحهم بفريات سرناي قرب زحدث حيلي بمغبب على خن مخال تجمرت الرفات ليمات كمون عودي ترانسبورت نكلمه ولوط يزسبع مع مبرتات عمارات عودتات مغعزيا زتوسدو سغمتات بزرزر كم زردو اتي منيستر ابريهم إثيوبيا ابت بغوباي
بمرحنات كم تساتفت زغلصت منستر ابال اب زخونت لهم جوجلا افريكا جوجلا ابت حد درجه عبيت ركبا هاجرات بممراح كم تساتفت ونغليصوم ኢትዮጵያ ኣብ ማዕቀፍ ውድብ ሕብራት መንግስታት ኣብ በዓል ብዙሕ ወገን ማዕቀፋት ምትሕባር ዘለዎ እምነት መሰረት ብምግባር ውሳነታት መበል 28 ጉባኤ ለውጢ ኣየር ንምትግባርን ኣብ ከይዲ ትግበራ ምስ ኩሎም መሓዙት ኣካላት ብምትሕባር ንምስራሕ ቁራጽ ከም ዝኾነት እውን እቲ ሚኒስቴር ቤት ዕዮ ኣፍሊጡ ኣብ መምርሒ መፈጸሚ ሽፋን መድሕን ሳልሳይ ወገን ዝረአ ክፍተት ንምስትኽኻል መማሓየሺ ከም ዝግበር ግልጋሎት ፈንድ መድሕን ድሕንነት መንገዲ ኣፍሊጦም ምክትል ፈጻሚ ስራሕቲ ግልጋሎት ወይዘሮ ፈትያ ደደግባ ትካላት ሕክምና መንግስቲ ውልቀን ሕክምና ብሓደጋ ትራፊክ ንዝተጎድኡ ሰባት ክሳብ 2000 ብር ብናጻ ህጹጽ ሕክምናን ብሓደጋ ትራፊክ ንዘጋጠሙ ሓደጋ ሞት መንግስቲ ካሕሳ ይኸፍል እዩ زبالان تخون ممحيشات كم زغبرلهم دما تزاريبن اتم ممحيش قطباو منقسقاس زوان عقم حبرتسب زغنازبن كم زخونتن مكتل فصامي سراح ابريهن ኢትዮጵያ ዑደት ክግበረሎም ዝግብኡ ባህልታትን ታሪኻትን ዘለዎ ሃገር ያኽብሉ ኣብ በዓል ጥምቀት ተዓደሙ በጻሕቲ ወጻኢ ዓዲ ሃገራት ተዛሪቦም ኣብቲ በዓል ምክፋሎም ፍሉይ ስምዒት ከም ዝሕደረሎም ግልጋሎት ዜና ኢትዮጵያ ኣብ ጃን ሜዳ ተረኺቡ ዘዘራርቦም በጻሕቲ ወጻኢ ዓዲ ገሊጾም If people just want to take selfies with nice scenery ጽቡቕ ስእሊ ንኽትሰኣል ኣብ ዝኾነ ቦታ ምኻድ ይከኣል እዩ ኢትዮጵያ ንምድናቕ ታሪኽ ባህሊ ህዝቢ ብዕምቆት ምጽናዕን ምፍላጥን ይግባእ ሽዑ ኢኻ ትድነቕ ዑደት ክገብር ንዝደሊ ዝኾነ ሰብ ኢትዮጵያ ተመራጺት እያ fascinating there's so much to learn it's so comfortable I feel so pretty in it and ዝተኸደንክዎ ክዳን ብጣዕሚ ስለዝፈተኸውን ምስቲ ህዝቢ ንምምሳልን እዩ ብጣዕሚ ጽቢቕለ እዩ ኣብ ኢትዮጵያ ዑደት ንምግባር ዕድል ዘይገጠሞም ዘደንቕ በዓል እዩ ሓሊፍዎም እዚ ዝርሳዕ ኣይኮነን unforgettable Ethiopia is the most friendly African country ኣብ ኣፍሪካ ካብ ዝረኣኽዎን ሃገራት ኢትዮጵያ ብጋሻ ተቐባልነትን ኣቀራርባን ዝተፈለየት ምዃና ተዓዚበ እየ ኣብ ካልኦት ሃገራት ኣፍሪካ ነይረ እየ ኢትዮጵያ ግና ደስ በሃሊት እያ ኣብ ቀጻሊ ዳግም ከም ዝመጽእ ተስፋ ኣለኒ everyone is very warm and welcoming and ኣቀባብላን ኣቀራርባን ሰባት ዳግም ንኽትመጽእ ዝዕድም እዩ ብጣዕሚ ደስ ዝብል ባህልን ታሪኽን ተዓዚበ እየ Well the impression I get is one of an incredible spiritual ካብ ስነ ስርዓት እቲ በዓል ኩላትና ክንመሃረሉ ዝግባእ ኩነትን ትሕዝቶ ሰላምን ተዓዚበ እየ ኣዲስ ኣበባ ብስራሕ ምኽንያት ስለ ዘለኹ ካልኦት ከባቢታት ተዘዋዊረ ዑደት ምግባር ኣይከኣልኩን እንተኾነ ግና እዚ ዝገርም እዩ በዓላት ከተራን ጥምቀትን ብዝተገበረ ስዋደደ ስራሕ ብሰላም ከም ዝተዛዘሙ ተገሊጾም ሓይልታት ጸጥታ ምስ ኣቦታት ሃይማኖትን ሕብረተሰብን ብምትሕባር ብምስርሖም እቲ በዓል ሰላማዊ ክኸውን ክኢሉ እዩ ተባሂሉሎም ንጸብጻብ ኣባዲ ወይናይ ጌታቸው ኣለሙ በዓል ጥምቀት ሃይማኖታዊ ስርዓቱ ብዝሓለወ መልክዑ ብሰላም ከም ዝተኸበረ ተገሊጹ ኣብ እዋን እቶም በዓላት ብዛዕባ ዝነበረ ውፅኢታዊ ጸጥታዊ ስራሕን ዝተወሰደ ልምዲ ብዝምልከት ፖሊስ ኣዲስ ኣበባን ቢሮ ሰላምን ጸጥታን ኣዲስ ኣበባን ምስ ኢቲቪ ዳጉ ጻኒሒት ገይሮም ዳይሬክተር ርክብ ህዝቢ ፖሊስ አዲስ አበባ ምክትል ኮማንደር ማርቆስ ታደሰ በዓል ጥምቀት በሰላም ንኽዛዘም እኩል ምድላዋት ከም ዝተገበሩ ተዛሪቦም እዚህ ከተማችን አዲስ አበባ ላይ ጃን ሜዳን ጨምሮ በጣም በርካታ ቦታዎች ላይ ታቦታቱ አብዚ አበ ከተማና አዲስ አበባ ጃን ሜዳ ሐዊሱ አበ ብርክት ዝበሉ ቦታታት ታቦታት ካብ መንበረ ክብሮም ናብ መሕደር ታቦታት እንትኸዱ እንትምለሱውን ዝነበረ ኣዝዩ ዝሕጉስ ነይሩ ትማልውን ታቦታት ሚካኤል ናብ ኩሎም ቦታታት ብዘይ ዝኾነ ጸገም ጸጥታ ብሰላም እዮም ኣትዮም ጽቡቕ ምድላዋት እውን እዩ ተገይሩ ነይሩ ምክትል ሓላፊ ቢሮ ሰላምን ጸጥታን አዲስ አበባ ጌታሁን አበራ በወገኖም ኣብታ ከተማ በዓል በሰላም ንኽዛዘም ብርክት ዝበሉ ዘተታት መካያዶም ጠቂሶም አዲስ አበባ ላይ ባሉ 119 ወረዳዎች አዲስ አበባ ኣብዝርከው 119 ወረዳታት ብሎክን መንደርን ማእኸል ጌርና ብርክት ዝበለ ህዝቢ ኣመያይድና ኢና
مستهزبي تزراريبنا تماهيتنا إنا تبعال بسلام الخزازم كابت هزبين تحت سبيت يكبر مش حالتات سأتا كما يكو هذا اللو بزبل سفيح زيتا ساليتنا إنا اتقدم يزيو كالايك عامنا أسي كتمانا زهوغ نقرات كما يكو قدوهم زلوم تزاتينا إنا سالساي مس أبوتات حيمانوت أو كلهم كبابتات مزلو أدبارات أو مزلو ممحدارات أدبارات بمزتاي أبا مرداء تبزحيو كمي تواديدنا اتبعال نحلفو بزبل تزاتينا إنا بعلت مكت ببرك عالم أفلط أوزلو عبي بعالو يزبلو مكتل كوماندر ماركوس تادسم اتحبرت سم مسحيلتات تازنبرو وهدة انتساتفون زينا أديو نيرو كبلو قليصهم በነገራችን ላይ በተለያዩ ቦታዎች ላይ የሆነ ምልክቶች ታይተዋል ግን አበዝ ተፈላልዩ ቦታታት ምልክታት ተራእዮም እዮም ይኹን በር ቀዲምና ክፍጠሩ ዝኽእሉ ጸገማት እንታይን እዮም ብኸመይ መልክዑ ኢና መፍትሒ ክንህቦም ንኽእል ብምባል ነቶም ጸገማት ዝኸውን መፍትሒ ተቐሚጡሎም ስለ ዝነበረ እዞም ውሕዳት ዝበሃሉ ጸገማት ሽዑ ንሽዑ ዝኾነ ዓይነት ጸገም ከይፈጠሩ ዝተተሓዝሉ ኩነታት ኣሎ ንክኽበር ዝድለ ቀዲምና ብዝተዛረብናዮ ሃይማኖታዊ ገጽትኡ ንክጎልህ ንደሊ ኢና ካብ ጥንት ጀሚሩ ባህላዊ ገጽታ ኣለዎ ሰባት ዝተሓጻጸይሉ ሳዕስዒታት ዝተፈላለዩ ብሔር ብሔረሰባት እውን ዝረኣይሉ እዩ እዚ ኩነታቱ ሒዙን ክኸይድ ኢና ጌርና ብምዃኑ ድማ እቲ ፕሮግራም ብዝደለናዩ መልክዑ ክዛዘም ክኢሉ እዩ ኣቐዲሞም እውን ዝተሰርሑ ኣዝዮም ብርክት ዝበሉ ስራሕትታት እውን ኣለዉ ምስ ዝተፈላለዩ አካላት በምኽንያት ዝተሳለጡ ዘተታት ትበዓል በሰላም ንኽዛዘም ምኽኣሉ ምክትል ሓላፊ ቢሮ ሰላምን ጸጥታን አዲስ አበባ ጌታሁን አበራም ተዛሪቦም ያው ታቦታቱ 78 የማደሪያ ቦታ አላቸው በአዲስ አበባ ከተማ ላይ አዲስ አበባ እቶም ታቦታት 78 ምሕደር ቦታታት ኣለዎም አስታት 267 ታቦት ኣሎ እዚኦም ካብ መንበሮም ወፂኦም ኣብ ባህረ ጥምቀት ዓሪፎም እንትመለሱውን እቲ ማሕበረሰብ የርእዮ ዝነበረ ምትሕባር ፍጹም ዝናኣድዩ ድባብ ትበዓል ብጽቡቕ ኩነታት ንክኽበር ዝገበሩ ኣበርክቶ ዝለዓለ እዩ እዚ ጥራይ ዘይኮነ ትበዓል ብሰላም ንኽዛዘም ንሃገርና ንኸተማናን ዝሃቦ ገጽታውን ዝናኣድን ዝበረታታዕን እዩ مس حالتات ጸጥታ ኢድን ጓንትን ኮይኑ ይሰርሕ በዓል ጥምቀት በሰላም ንኽዛዘም ምስ ጎረባብቲ ከባብታት አዲስ አበባውን ብውህደት ከም ዝተሰርሐ ተገሊጹ زين عداقام أب إثيوبيا جمرتي فترة سراح بفاينانس نمحجاز زخل مرداد اسم معنات فريمهم تمرداد اسم معنات أب منقومي سر سراحن كلتن أب أفريقيا جمرت فترة سراح زحجز
ግሎባል ኢኖቬሽን ኢኒሺየቲቭን ዘተኻይደ እዩ ጌታቸው ባልቻ እዋዲድ ወሎ ሙሉ ብርሃን ግርማይ ማህስት ስራሕ አወዳዲሩ ዝሸልም ግሎባል ኢኖቬሽን ኢኒሺየቲቭ አዋርድ አብሎ መዘበን 2024 ሽልማትን አፍልጦ ንምሃብ ስራሕ ከም ጀመረ ተሓቢሩ ሚኒስተር ስራሕን ክእለትን ንማህስት ስራሕ ውድድራት ምስ ዘዳልውን ንጀመርቲ ማህስት ስራሕውን ሓገዝ ገንዘብ ምስ ዝገብር ግሎባል ኢኖቬሽን ኢኒሺየቲቭ መረዳድኢ ሰነድ ተፈራሪሞም እዮም እቲ ስምምዕውን ምስ መተሓባባሪት ኢንተርፕረነርሺፕ እመቤት ተጫነን ምስ ተሓባባሪት መስራቲት ግሎባል ኢኒሺየቲቭ ጆግሪፍት ተፈራሪሞም እዮም ሚኒስተር ስራሕን ክእለት ዝኾና ሙፈሪያት ካሚሉን ውድድር ስታርትኣፕ 2024 ከም ዝተጀመረ ብምግላጽ ማህስት ስራሕ ኢትዮጵያውያን ነዚ ውድድር ንኽዳለው ጻውዒት አቅሪበን ኢትዮጵያ ውስጥ ያለውን ፖቴንሻል በደንብ ተረድተዋል ኣብ ውሽጢ ኢትዮጵያ ዘሎ ዓቕሚ ተረዲኦም እዮም ኣብ ኢትዮጵያ ዘሎ ዓቕሚ ንኣፍሪካውያን ዘለዎ ረብሓ ብደንቢ ፈሊጦምዎ እዮም በዚ ምኽንያት ኩላትና ኢትዮጵያውያን ተቐበልቲ ጥራሕ ከይኮናስ መፍትሒ ወሃብቲ ክንከውን ይግባእ ነዚ ውድድር እውን ንኽንዳሎ ጻውዒተይ ከቕርብ ይፈቱ እዚ ስምምዕ ኢትዮጵያ ማእኸል ምህዞ ስራሕ ንኽትኸውን ሓገዝ ዝገብር እዩ ዝበላ ድማ ተሓባባሪት ግሎባል ኢኖቬሽን ኢኒሺየቲቭ ጆግሪፍት እየን We are an organization that are committed ንሕና እዚ ውድድር ንኽምስረት ዝገበርናዮ ዓለም ለኻዊ ረብሓ ዘለዎም ስራሕቲ ምህዞ ብገንዘብ ሓገዝ ንምግባር እዩ ጸገማት አፍሪካ ንምቅላል እውን እዩ እዚ ስምምዕ ድማ ኢትዮጵያ ማእኸል ምህዞ ስራሕ ክትከውን ንምግባር ዘኽእል ዕድል ዝፈጥር እዩ እዚ ስምምዕ ኣብ ኢትዮጵያ ንዝርከቡ ጀመርቲ ማህስት ስራሕ ቅልጡፍ ሓገዝ ንምሃብን ምንቅስቃስ ምህዞ ስራሕ ንኽዓቢ ንምግባር ዝለዓለ ረብሓ ከም ዘለዎ ድማ መራሒት ኢንተርፕረነርሺፕ እመቤት ተጫነ ገሊጸን የአጋርነት የምንፈራረመው አንዱ ብምሕዝነት ካብ ዝተፈራረምናዮም እቲ ሓደ ረብሓ ንጀመርቲ ማህስት ስራሕ ንምብርትታዕ ቅልጡፍ ሓገዝ ንምሃብ ዘኽእል ፌርማ እዩ ኣብ 2015 ዓመተ ምህረት ኣብ ከተማ አዲስ አበባ ዝተሳለጠ ውድድር ጀመርቲ ማህስት ስራሕ አፍሪካ ኢትዮጵያውያን ተዓዊቶም ዓርሶም ኽኢሎም እናሰርሑ ከም ዝርከቡን ኣብቲ መድረኽ ተሓቢሩ ن1308 ሰብ ሃፍቲ ሓዱሽ ፍቃድ ኢንቨስትመንት ከም ዝተዋሃበ ኮሚሽን ኢንቨስትመንት አዲስ አበባ አፍሊጦም ዳይሬክተር ድጋፍ ትልምን ክትትል በጀትን ኮሚሽን ወይዘሮ እናትነሽ ታመነ ኣብ ዝሓለፉ 6 ኣዋርሕ ብመሰረት ጠለብ መልማዕቲ ብምግባር ስራሕቲ ምምሕያሽ ለውጥ ኢንቨስትመንት ከም ዝተወገነ ኢለን በዚ ድማ ን225 ሰብ ሃፍቲ መማሓይሽ ፍቃድ ኢንቨስትመንት ንምሃብ ተሓሲቡን 121 ሰብ ሃፍቲ ከም ዝተዋሃበ ብርሄን በኻልእ መዳይ ን973 ሰብ ሃፍቲ ሕድሳት ኢንቨስትመንት ከም ዝተዋሃበ ተን ዳይሬክተር ንፋና ብሮድካስቲንግ ኮርፖሬት ገሊጸን ዜና ወጻኢ ፊሊክስ ሽኬዲ ንኻልኣይ ግዜ ፕሬዚዳንት ዲሞክራቲክ ሪፐብሊክ ኮንጎ ኮይኖም ምምራጾም ሲዕቡ ኣብ ምብራቃዊ ክፋል እቲ ሃገር ሰላም ንምምጻእ ዜጋታት ዳግም ተስፋ እናሕደሩ እዮም ኣብ ምብራቃዊ ኮንጎ ልዕሊ 120 ዕጡቃት ሓይልታት ከም ዝንቀሳቐሱ መረዳእታ ውድብ ሕቡራት መንግስታት የመላኽት ሮዛ መኮነን ዘሰናደቱ ጸብጻብ በሪሁ ብርሃነ ልዕሊ 100 ሚልዮን